كاب حشيش نجتي بليونات دولارات منزعم نخمصو زتلأخو وتادرات نوعلتهم كافت قرشي سريقهم حاويقهم ما يصنحو اتقرشي جن كاوشتهم حدا سريقوه من مخانن مفلات إنا مرمرون كله حدا بحدا تهدينهم يودو لما عنتي فليزبالن سحاون أكشن فيلم حزالكم متسألخو كم تفتوه رقت أنيا سلازغونكو حدش تخونكم channelنا سابسكرايب إذا فيديو دوما لايك لكم جمروه كسامو دقتاز فيلمي سنة يتسانحيد فيلم ناس جمر بوق سلطنان لمدن زلوم فولي حيلي نبنا حشيش زنقدو مافياتات محبئنا خدويو أزازيهم بريتشر اتا مكينانا شوفره يمنا ايدو مونستر بقور نخوفيلو يتصنح اتهم كالوت أغالات فولي حيلون بدحريت انعلولو يتصنحو بتوغن اتهم نجد تحشيش افتستحاو لبوتا بميستر وسوهم متسرح بوليس كمزلا يفلطون ليزي تبهال ليزي اتمت قاعد غساو زودا اتهم غاردتات نخزناقعون بتغرات نخي كتاتولون بوشتو خوينات تسرح اتهم مرحتهمون ابيروهم كوينوم بروديو ناتراخو كلهم منقسقاسات يفلطوا اتهم فولي حيلي درعت ماكينات تقيمهم نوفتوش تقب مساتيو ليزي اتهم مافياتات بشكوت امتقع جميرا كفت خفل واتيا نبصوتات حوس اتهم فولي حيلي اناتواقو نوش تخودون كلو حدا برين استعتقه بدحر مندق استحاو اودي بتعمي يشجرهم أفتا ساعة نساون ترايبود استوهالة نايتون غانتا ناي بومب بعال مويا أفتو مندق بومب لطيفو كفتات مسفترة بايرو بتانو خالجيرو نتبرين استعاد أغسو آي قتلو السحاليفهم قروتي مستواقعو أفتوش تهنسا زتحاوقت كفلي رخو معتو سيروم نوش تغاقاتيون كلو زتحاوقة بليونات دولارات تدرديرو يصنحهم زحقوسهم جن لأختهم بسلام مودو تراي زي كونه كافت زرخو قرشي 10 مليون زأكل حويقهم نوعلم كوسدوس للدوليهم بريتشر نحلافيهم فلويد بروديو جيرو استوسن عقباتات كم زقريومن اتقرشي حيزوم او قروا غيزاخم زوصننا تزارو اتوم مسارحتو اتقرشي بجمدنا اسرو ببينتو كافت هنصا يوصو اتوم غانتا لأختهم وديهم اتزحاو نخوسدو نفت بينتو يموصلو اتقرشي اسيروم لنا رجمت توتيسو اتقرشون تسريقو يصنحهم او تصنحتهم حنت فرات يطرحيا كما إلشي ملكة استجدفت تمثل تقش 5 طفأ مستفلتة بريتشر مسمولو قانتو شكر بايرو نيك مونستر جرايندر ليزي حيا المرمرة يجمرولهم أفت مرمرة ساعات كلاتهم ناتواقو انكلو كافتهم نجتي زتوسن قرشي حيزو موخمزهم لوتيهم زارو اتو مرمرتقن كأمنوه ميكالون دحرش ديشتورحي بريتشر كما أسرتو على نتس أيخون دا أمبر حجون بتوم مرمرتي حيال كتتل يقبرلو بريتشر اتقرشي سريقو إيتو هايلو سلاز ترتر كافتنا يوتادر نتسرحو الكيقوم أو ناي بيرو سرحتنيا جيروم مسؤوم يوم مقميتومو بزعات زتقفا قرشي نبريتشر زي حتو سابيلن بريتشر جن ولا نحدثو يملسن حدا معلتي حلافي فلويد نبريتشر نبيرو تصوعو نعخان نقانتا غان زقبر نوير مرمرات وديو دحر حجي ناسرحخا بسرعة من الاستغل خايلو سلطانون شقوطون يركو بريتشر إذا صبق زينا نتوم شدشتو أرحي كاقوزهم نخيوطو تأثيرهم زنورو قانتو كفلتهم يخيد مزحتيهم سوسينياتات كوينهم أكلاو قمانوهم تفيئيو كم حلوف نمو وقع عقمي كم زيولهم تتراتيرو بريتشر اتزينا مسنقرة نوناي سلطانا بوتا يوصدهم أمود أتات سلطاناون كم تقدمهم كم زيلو يرقاقت حزي بتعم زيحيلومن من قسقاسهم زهاد أني خوينني زغلو انتاي كم زغونا مخناتو نما نستريحاتو ماسترون كابتانا متقرشا اوبريشننا ندحر كم حيالات قانتا جيرو زريقنا سويلن بفلاي كعا مراحينا نسخا أبيرو سرحتنيا خوينكا كوفيلكا خوتو علم دحر مخيد الساعنا استاكونا عوالو مبر كم تقدم حيالات كوماندو يلنا نيلو نبريتشر ينقرو بريتشر زغلو على سميعو أمونقو أمطفئ زلو نا إمنت سمعيد مليس خمزهانتو قالي أتيلو دحرستو السنة معالتاتون بريتشر أو كال أيتلو أختو بعلو أزاز خوينو بقدميت الناو مارحي وصدوم أوزاني حزلو أختو كم تقدم حزن ورود أيخون مبر كاف تقدم معالتات النوير الأختو بتعم زوالت أخوينو يتسنح كم زكيرون بريتشر تزحا حيلو منبر كم قدمهم حيالات وتعدرات كم زلو يذكرهم زملكيتهم نمشتو أو حدا نايت كلب كيدوم مستاين بجفارن يجمرو اتتصبق جيزة بزح خيط سنحة شوغر كافتن ساعة لعلي بسع ساعة 5 غقلنا تزاربه نفت تربيزاي سكال
እቶም ዘብዓኛታት ሕደግ ክብልዎም ከለዉ ባእሲ ተፈጢሩ እቶም ጋንታ ካብቲ ናይት ክለብ ይባረሩ እቲ ለይቲ ንሱ ፓይሮ ርእሱ ንሓሞ ኣብታ ዝድቅሰላ መኪንኡ ማይ ንኽሰቲ ካብ ራሱ ይነቅሕ ሓያል መብራህቲ ናብ መኪንኡ ስለ ዝበርሀ እንታይ ምዃኑ ክርኢ ድንን ይብሎ መኪንኡ ኣብ መንገዲ ባቡር ጠጠው ኢላ እቲ ባቡር እውን ብፍጥነት ከም ዝመፀሎ የርኢ ፓይሮ መፍትሑ ሒዙ ካብታ መኪና ንኸምልጥ እናተጓየ ናብቲ ማዕጾ ይኸይድሎ ብድሕሪት ተዓጽዩ ስለ ዝነበረ ክወፅእ ኣይከኣለን ኣብታ ውሽጢ መኪና እንከለውን እታ ባቡር ገጫቶ ፓይሮ ህይወቱ ይሓልፍ እንከይጸንሐ ሪቸር ተደዊልዎ ናብቲ ሓደጋ ዝገጠመሉ ቦታ ይመጽእ ኣብኡ መርማሪት ካሮላይን ምስ መሳርሕታ ዴሪየስ ናይ ፓይሮ ሞት ግን ቅትለት ኮይኑ ስለ ዝተረኣየ ክምርምርዎ ከም ዝመፁ ይነግርዎ ካሮላይን ንብሪቸርን ነቶም ኣባላቱን ሓደ ብሓደ ክትምርምሮም ትጅምር ግን ኩላቶም ክሰማምዕዋ ኣይከኣሉን ብፍላይ ከዓ ኒክ እናቐለደላን እናዝሓቓን ክሰምዓ ኣይከኣለን ንብሪቸር ምስ ረኸበቶ እውን እንድሕር ደኣ ፍቓደኛ ዘይኮንካ ናብ ሓለፍትኻ ኸይደ ፍቓድ ከምፅእ ኢላ ተፈራርሖ ብሪቸር እውን መማረፂ ከምዘይብሉ ፈሊጡ ንካሮላይን ኣብ ምርመራኣ ንክሕግዛ ይመርፅ እቲ ምሸት ንሱ ምስ መርማሪት ካሮላይን ንኒክ ናብ ገዝኡ ይኸድዎ ግን ኣብቲ ገዛ ምስ በፅሑ መብራህቲ ተቋሪፁ ኢነ እቲ ገዛ ግብ ኢሉ መርኣዪ የለን ሽጉጦም ጠቂሞም ኣብቲ ገዛ እናፈተሹ ከለዉ ካሮላይን ተዓንቂፋ ኣብ ዝዓቆረ ደም ብገጻ ትወድቕ ካብ ዝወደቐሉ ተሲኣ ላዕሊ ቅንሒላ ትርእላ ኒክ ብመስካሕክሕ መንገዲ ተቐቲሉ ተንጠልጢሉ ትሪኦ ናይ ኒክ ሬሳ ናብ ምርመራ ክፍሊ ተወሲዱ እቶም መርመርቲ ኒክ ቅድሚ ምሟቱ እቶም ዝቐተልዎ ብደንቢ ከም ዘሳቀይዎ ርግፀኛታት ይኾኑ ኒክ ኣብ ሕልፉ ምስቶም ማፍያታት ብዙሕ ግዜ ይራኸብ ስለ ዝነበረ ከምዚ ገይሮም ዝቐትሉ ንሳቶም እዮም እቲ ቅርሺ ስለ ዝሰረቕናዮም እዮም ከምዚ ገይሮም ሓደ ብሓደ ዝሃድኑና ኣለዉ ኢሉ ንኹላቶም ይነግሮም ብሪቸር ግን ተናዲዱ ፍጥነት መፅኡ ንግራይንደር ይሓንቆ እቶም መርመርቲ እዚ ዘረባኻ ዝተሰሚዖም ኩላና ናብ እስር ቤት ዕድመ ልክዕና ከም ንጥረዝ ትፈልጥ ዶ ኢሉ ይዛረቦ ግራይንደር እውን ይቅርታ ሓቲትዎ ይኸይድ እቲ ምሸት ንሱ ሰበይቱ ንሞንስተር ዝኾነት ሊዚ ናብ ምድላው ክትከይድ ምዃና ትነግሮ ብጥርሑ ኮሪ ምንባሩ ከይኣክል ኣብ ሻንጣ ሓሽሽ ሒዛ ምስ ረኸበ ብጣዕሚ ይናደድ እናተጨቃጨቆም ከለዉ ግን መርማሪት ካሮላይን ማዕፅኦም ካሕኩሓ ተቋርፆም ኣብቲ ውሽጢ ኣትያ ንሞንስተርና ሊዚ ብዛዕባ እቲ ምርመራ ክትሓቶም እንከላውን ኣብ ሕልፎም ምስቶም ሓሽሽ ነገቲ ተደጋጋሚ ዝገጥሞም ነበረ ነገር እቲ ኒክ ዝሞተሉ ናይ ቃትላ መንገዲ እዩ ንካሮላይን እውን ካብቲ ምርመራሱ ርሒቓ ንኽትፀንሕን ነቶም ሓሽሽ ነገቲ ኣመና ንኸይትቐርቦምን ይነግርዋ ካሮላይን ግን ንኦም ኣይሰምዐትን ኣብቶም ሓሽሽ ምክልኻል ድርጅት ከይዳ ብዛዕባ እቶም ሓሽሽ ነገቲ ንኽተፃሪ ሓበሬታ ንኽህዋ ተሓቶም ፍሎይድ ግን ናይ መፈተሺ ፍቓድን ሓበሬታ ናይ መወሰዲ ትእዛዝን ስለ ዘይነበራ ክህባ ኣይደለየን ሓዚኖምን ተናዲዶምን ካብቲ ድርጅት ወፂኦም እናኸዱ ከለዉ ሓደ ዘይተፈለጠ ሰራሕተኛ መፅኡ እዚ ቢሮ እዚ ብሙስናን ብጉቦን ዝተበላሸየ እዩ ንማንም ሰብ ከይተኣምኑ እዚ ድርጅት እውን ክሕግዘኩም ኢልኩም ከይተሓስቡ ኢሉ ተዛሪብዎም ይኸይድ ናብ መኪንኦም ምስ ኣትዩ እውን ሓንቲ ፍሌሽ ይረኽቡ እታ ፍሌሽ ብሪቸርን ጋንቶውን እቲ ምርመራ እናተገበረሎም ዝገበርዎ ቃል ምልልስ ዝቐድሐት እያ ካሮላይን እቲ ቪድዮ ብደንቢ ጌራ ምስ ወደእቶ እውን ብሪቸር ውሳነ ሓበሬታ ሓዊእዋ ስለ ዝፀንሐ ተናዲዳ ንኽትዛረቦ ናብ ገዝኡ ትኸይድ ማዕፆ ኳሕኩሓቶ ናብ ውሽጢ ኣትያ እናተፃረፈቶ እንከላ ግን ብሪቸር ከፊቱ ናብ ውሽጢ ምስ ኣትያ ገና ዘረባ ከጀመረት እቲ ትራይፖድ ዝተባህለ ካብቶም ጋንታ ርሒቑ ዝፀንሐ ኣባል ሓደጋ ከም ዘሎን ከይዶም ክእልሽዎ ከም ዝግባእን ይነግራ ግዜ ከይጥፍኡ ናብ ገዝኡ ክኸዱ ከለዉ ግን ብዝሕዝን ኩነታት ዶንግዮም ትራይፖድ ተቐቲሉ ይፀንሖም ኣብቲ ዝቕፅል መዓልቲ እውን ካሮላይን ኣብ ኦፊሳ ኮፍ ኢላ እናሰርሐት እንከላ ከይሓሰበቶ ማንስተር ይመፅእ እዚ ፀልማትን ሞት ዝበዝሖ ዓለምናን ከመይ ርኢ ኸይል ድማ ይሓታ ካሮላይን ግን ንቀልዱ ምንም ከይተገደሰት ብዛዕባ ብሪቸር እትፈልጦ ሓበሬታ ተሃሊካ ንገረኒ ንዓኻን ንኻልኦት ኣባላትካን ንምሕላይ ውሳነ ክኸውን ስለ ዝኽእል ኢላ ትሓቶ ሞንስተር እውን መማረፂ ስለ ዘይነበሮ ንካሮላይን ብዛዕባ ቅድሚ ዓመታት ዝነበሮም ሓደ ናይ ሓሽሽ ነጋዲ ናብ መንግስቲ ምርካብ ልኡኽቶ ይነግራ እቲ ገበነኛ ሒዞሞ ናብቶም ፖላዊስ እናኸዱ ከለዉ ሓንቲ ጉቦ ዝተኸፈላ ፖሊስ ኣብ መንጎኦም ፀኒሓ እቲ ሒዝዎ ነበረ ሚስጥር ምስ ባዕሉ ቀቲላ ትቐብሮ ብዙሕ ከይፀንሐ ብሪቸር ሕማቕ ዜና ይሰምዕ እቶም ሓሽሽ ነገቲ ንሰወይቱን ወዱን ጨውዮም ብቪድዮ እናቐረፁ ክሳብ ዝሞቱ ሰቂሞም ብሪቸር ብንደት ተመሊኡ ሕኑቕ ንምፍዳይ ናብ ሜክሲኮ ይኸይድ ግን ዋላ ዋርሕ ወሲድዎ እቶም ትኽክለኛ ቀተልቲ ክረኽቦም ኣይከኣለን ብፆቱ እውን ናብኡ ኸይዶም ሕነኻ ምፍዳይ መሊኡ ኸየዕወሮ ናብ ውኑኡ ንኽምለስ የእምንዎ ኣብታ ሰዓት ሳውን እቲ ዝዓመቆ ሚስጥሩ ሞንስተር ስለ ዘውፅኦ ተናዲዱ እናጠሞቶ ብሪቸር ይኣቲ ዋላ ተናዲዱ ይፅናሕ ንምሸቱ ንካሮላይን
ጥርሙዝ ወይኒ ሒዝላ ናብ ገዛኣ ይኸይድ። እቲ ናይ ማስረጃ ወረቐታት ብሓደ እናገናጸሉ እናርእይዎን ከለዉ እቲ ወግዖም ኮንዲሽን ቀይሩ ምስዕዓም ይጅምሩ። ብጽባሕቲ ንግሆ ዴሬስ ንካሮላይን ንትራይፓድ ዝቐተለ ሰብ ስልኩ ሃገረ ኣድራሽኡ ፈሊጥዮ ኣሎ ኺኢሉ ይነግራ። ናብቲ ዝተጠርጠረ መሕብኢ ክኸዱ እናተዳልዩ ከለዉ ብሪቸርና ጋንትኡ ፈሊጦም ስለ ዝጸንሑ ቀዲሞም ናብቲ ቦታ ይኸዱ። ምክንያቱ ነቶም ናይ ትራይፓድ ቀተልቲ ባዕሎም ክቐትልዎም ስለ ዝደለዩ። ኣብቲ ቦታ ምስ በጽሑ ማንም ጸላኢ ይረኸቡን። ኣብ ክንድኡ እቲ ቦታ ናይ ሓሽሽ መቃመምን መሕብእን ቦታ ምዃኑ ይፈልጡ። ጽኒሕ ኢሉ እውን ሞንስተር ንብሪቸር እቶም ዝቐተልናዮም ሰባት እቶም ንደልዮም ኣይኮኑን ኢሉ ይነግሮ። እቶም ናይ ስዋት ጋንታታት ናብቲ ገዛ ክመጹ ከለዉ ብሪቸር ፍሽኽ ኢሉ ወፂኡ ተቐዲምኩም ኢልዎም ይኸይድ። ካሮላይን እውን ተናዲዳ ተጠቂምካለይ ምሽ ትማል እንትቐረብካኒ ሓበሬታ ክበካ ደሊኸ ኢኻ እምበኣር ኢላ ንብሪቸር ትዛረቦ። ብሪቸር እውን ጋንትኡ ንምክልኻል ዝተኻእሎ ይፅዕር ነይሩ እምበር ንማንም ሰብ ከም ዘይተጠቐመ ነጊርዋ ይኸይድ። ኣብቲ ዝቕጽል መዓልታት ዓሳ ጸመቲ ኣብቲ ቃላይ ዝተደረወ ሬሳ ይረኽቡ። ንፖላዊስ ምስ ነገሩ እቲ ቃላይ ብጣዕሚ ብዙሕ ሬሳታት ይርከብ። እዞም ዝሞቱ ሰባት እውን ኣብቲ ውሽጢ ቃላይ ንሰሙን ከም ዝጸንሑን ቅድሚ 2 ሰሙን ከም ዝተቐተሉን የረጋገጹ። ፓይሮና ኒክ ግን ኣብ ውሽጢ 1 ሰሙን እዮም ሞይቶም። ካሮላይን እውን እቲ ምሸት እሱ ንዴሬስ እቲ ቀታሊ ካብቶም ማፍያታት ኣይኮነን ግን ንዕኦም ከም ስሎም ስለ ዝደልሉ እዩ ብናቶም መንገዲ ዝቐትሉ ሌላ ተዛረቦ። በቲ ወገን እውን ብሪቸር ነቶም ዝተረፉ ኣባላት ተኣኪቡ ኣብ መንጎኦም እምነት ከም ዝሓፅርሎን እቲ ዝቐትሉለ ሰብ ክባእሶም ከም ዝደልየን ይነግሮም። እቶም ካልኦት ግን እቲ ቀታሊ ኣብ ውሽጦም ከም ዘሎ ብጣዕሚ ይፈርሑ። ሞንስተር እውን እቲ ቅርሺ ዝሰረቐ ሰብ እዩ ንኹላህና ዝቐትለና ኣሎ 6 ወርሒ ምርመራና ወዲእና ስለ ዝተፈትሕና እቲ ቅርሺ ብሰላም በይኑ ንኽዘናግዕሉ ግድን ኩላህና ክንሞተሉ ኣለና። ርግፀኛ እውን ኣብዚ ምሳና ደው ኢሉ ነይሉ ንኹላቶም ይፍርሖም። ግራይንደር ተናዲዱ እዚ ናይ ቅርሺ ምስራቕን ናይ ምቕታልን ጉዳይ ኣይምልከተንን ኢሉ ሓዲግዎም ይኸይድ። ኣብኡ እውን ብሪቸር ሊዚ ሞንስተርና ሹገር በይኖም ይሓድጎም። ኣብቲ ሰዓት ንሳ እውን ሊዚ እዚ ምስጢር እዚ ካብዚ ንላዕሊ ዓቑሩ ክጸንሕ ይክእልን ምስ ሹገር ካኻ ተሓቢኤ ኩሉ ግዜ ዝራኸብ ኢላ ንሰብኣያ ሞንስተር ትነግሮ። ሞንስተር ተናዲዱ ንምንታይ ኢሉ እናሓተታን ከሎ ግን ሓዲጋቶ ምስ ሹገር ትኸይድ። ብጽባሒቱ ግራይንደር ናብ ናይ ካሮላይን ቢሮ ኸይዱ እቲ ቅርሺ ንሶም ከም ዝሰረቕዎ ይነግራ። ንምንታይ ኢላ ክትሓቶን ከላ እቲ ሓሳብ ናይ ብሪቸር እዩ ነይሩ። ብጀካና ዝቐረዮ ስድራን ቤተሰብን ስለ ዘይብሉ ካብዚ ሓደገኛ ህይወት ቀልጢፍና ክንገላገል ደልዩ እዩ ከምኡ ገይሩ ኢሉ ንካሮላይን ይነግራ። ንብሪቸር እውን ረኺባ ንኽደራደሩን ንኽሰማምዑን ንግራይንደር ተቖፅሮ። ኣብቲ ቦታ ምስ በጽሑ ግን ነገራት ዘይተሓሰቡ መንገዲ ይኸዱ። ሊዚ ስናይፐር ሒዛ ኣብ ሓደ ፎቕ ጸኒሓ ንግራይንደር ደጋጊማ ወቂዓ ትቖትሎ። እታ ስናይፐር ከም ዘይትፍለጥ ጌራ ጸራሪጋታ እውን ካብቲ ህንፃ ትወፅእ። ኣብቲ ስናይፐር ዝተቐመጠሉ ህንፃ ምስ በጽሑ ኣብኡ ዝነበረት ፖሊስ እታ ቀታሊት ሊዚ ምንባራ ተረጋግጸሎም። ኣብ ትሕቲ ቁፅፅር ከውዕልዋ ናብ ናይ ሊዚ ገዛ ብፍጥነት ይኸዱ። ናብቲ ገዛ ኣትዮም ኣሊሾም ምስ ኣንዋ ካብቲ ሃገር ክተምልጽ ሓሲባ ከም ዝወፀት ይፈልጡ። ግን እናተንቀሳቐሱ ከለዉ ካብቲ እግሪ ፍሪጅ ብዙሕ ደም እናፈሰሰ ሪኦም እቲ ፍሪጅ ይኸፍትዎ ኣለዉ። ናይ ሞንስተር ሬሳ ኣብኡ ኣሲራ እትያቶና ናይ መጠረሻን ዝፈትዮን ዓርኩ ተቐቲሉ ዝረአየ ብሪቸር ንሊዝን ሽጎር ንቐትል ብንደት ይውስን። ካብቲ ገዛ ምስ ወፀ እውን ሊዝ ደው ኢላ ብተግባራ ከም ዝተናስሐትን ክትዛረቦ ስለ ደሊ ኣብ ሓደ ፓርክ መግበሪ ቦታ ንኽረኽባን ትነግሮ። ሊዝና ሽጎር ብሪቸር ከይፈለጥዎ ከየጥቅዖም ስለ ዝፈርሑ ግን ከም መተኣማመኒ ሓንቲ ሰበይቲ ካብ ጽርግያ ጠሊፎም ምስኦም ይወስዱ። ኣብቲ ዝተቋፀሩሉ ቦታ ብሪቸር ናይ ሹገር መኪና ቀስ እናበለ ይቐርብ። ኣብ ውሽጢ ግን እታ ዝተጠለፈት ሰበይቲ እምበር ሹገርና ሊዚ የለውን እኒሄው። ኣዘንጊዖም ምስ ተኮስሉ ካሮላይን እውን ንብሪቸር ክትሕግዝ ትወፅእ። ሹገርና ሊዚ ካሮላይን ምስ ብሪቸር ክትመፅእ ስለ ዘይተጸበይዋ ናብ መኪና ተሰቒሎም እናተታኮሱ ምምልጣጥ ይጅምሩ። ሹገርና ካሮላይን መኪና ይሽፍሩ፣ ሊዝና ብሪቸር እውን ይታኮሱ። ንሹገር ቀቲሎሞ እታ መኪና ጠጠው ምስ በለት ሊዚ ኣብታ ናይ መጠረሻ ትንፋሳ እቲ ቅርሺ ንሳ ከም ዘይሰረቐቶን ነቶም ካልኦት ብጾታ ዝቐተለህሉ ምክንያት ግን ካብኣቶም ሓደ ከም ዝሰረቆ ርግፀኛ ስለ ዝነበረትን እዩ። እዚ ኩሉ ስለ ዝገበርኩን ይቅርታ ኢላ ንብሪቸር ትዛረቦ። ብሪቸር እውን እቲ ቅርሺ ኣነ የሰሪቀዮ ኢሉ ምስ ነገራ ብጥይት ወቂዑ ይቐትላ። ካሮላይን ብናይ ብሪቸር ዘረባ ደንጊፃ እናጠሞተቶን ከላ ፖላዊስ ይመፁ። እቲ ጉዳይ ደጊም ክርአዩ ኢልዋ እውን ማንም ሰብ ከይርአዮ ካብቲ ከባቢ ይስወር። ድሕሪ ዝተወሰኑ ኣዋርሕ ብሪቸር ደጊምና ኣብ ሜክሲኮ ንሪኦ። እቲ ዝሰረቆ ቅርሺ ኣብቲ ትክክለኛ ዕላምኡ ንምብፃሕ እናተጠቐመሉ። ቀታሊ ስድርኡ ረኺብካ ሕነ ንምፍዳይ እቲ ዝሰረቆ ቅርሺ ንሓደ ጉበኛ ፖሊስ ከፊሉ
بزعوات سدرو زقتل سب كل حواريتا يركب البروه زبال مخانون أحد بار كم زقمات المسفلتة نفط بوتا يخيد منهم كيدون جيون بس البروهون عجوتون حيال تقصي خفت اتتقص مستودقة بريتشر بزح قصيلو جن علامو أساخعو أو ومبركو في بيل نايمت أرشا شجار أولعو حنا سويتون ودن بمفداية حقوسو في الشغنا لنا رأنايو إذا فيلمي ودا فاتيخو موتكون تسفاي قبر حدش تغنكم للشانلنا سابسكرايب إذا فيديو دما لايك لكم حساوكم أو كومنت قدفو لي دقي من حسان رخل سنايت أنحيد